أبراهام ونبي موسى أملاك أبراهام ونبي موسى أنا استعلم قدست سلاسي تمسكنوا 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 تبل على نفسي بوداسي በስመ ሥላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስ ኩላትኩም ይኹን። ስድራ እግዚአብሔር አምላክ ከመይ ውዕልኩም? ኣነ እግዚአብሔር ይመስገን። ክብሪ ይስባሕ መድኃኔዓለም ኣቦይ ልዑል እግዚአብሔር ኣምላኽና ክሳብ ሰዓት እዚኣ ብጸጋን ብጥዕናን ስለ ዝዓቀበና ክብርን ምስጋናን ኣምልኮን ውዳሴን ንዘለዓለም ንዕይ ይግብኦ። ከምኡውን ነታረረት ህሊና ቅድስተ ቅዱሳን ንጽሕተ ንጹሓን ወላዲተ ኣምላኽ ወላዲተ ቃል ዝኾነት ቅድስቲ ኪዳነ ምሕረት ኣደይ ቅዱስ ወዳ ብዛዕባ ክብርን ምስጋናን ውዳሴን ይብጽሕያ። ከምኡውን ኩሎም ቅዱሳና እግዚአብሔር ኣምላኽና ብዘኽበሮም መጠን ብዝሃቦም ቃል ኪዳን ከከም መዓርጎም ክብርን ምስጋናን ንዘለዓለም ንዕኦም ይኹን ኣሜን። 15 ግንቦት ናይ ዕለቱ ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይህሉ ዝኽሪ ናይ ጻድቅ ንዓለም ይዝነብር ኣሜን። ካብ ኩሉ ክፉእ ዘበለ ክድሕኑ ንቅዱሳን ተማሕፀኑ ኣሜን። 15 ግንቦት በዚ ሎማዓንቲ ህፃን ወርሓዊ በዓል ህፃን ቅዱስ ቂርቆስን ኣድዩ ኢየሉጣን እዮም። በረኸተ ምሕደረና በረኸትን ረድኤትን ናይ ቅዱስ ህፃን ቂርቆስን ኣድዩ ኢየሉጣን ምስ ኩላትና ይኹን። ዝተቐደሰን ዝተባረኸን መዓልቲ ይግበረልና ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ግንቦት 15 ዝኽበሩ ዓመታዊ ናይ ቅዱሳን በዓላት ስንክሳር ቅዱስ ናትናኤል ኣብ ናይ ቤተ ክርስቲያን ትውፊት መሰረት ኣብ ማእከል ቅዱሳን ሐዋርያት ደንግዩ ሰማዕትነት ዝተቐበለ እዚ ቅዱስ ሐዋርያ እዩ። ቅዱስ ናትናኤል ሐዋርያ ዝተወልደ ካብ እስራኤላውያን ወለዲ ኮይኑ ጎይታናን ኣምልኽናን ኢየሱስ ክርስቶስ ኣብ ዝተወለደሉ ዘመን ከባቢ እዩ። እዚ ብምንታይ ይፍለጥ እንተበሉ ንሱ ህፃን ከሎ ሄሮዶስ 144,000 ህፃናትን ክስይፍ ከሎ ንሱ ግን ብእግዚአብሔር ጥበብ ተሪፉ እዩ። ኣዲኡ ኣብ ውሽጢ ቅንጭራት ወይ ከዓ ዘንቢል ሳንጣ ጌራ ኣብ ናይ በለስ ገረብ ዛፍ ኣቐሚጣቶ ተሓቢኣ ጡብ ተጥብዮ ነበረት። ንሐዋርያ ናትናኤል ስድራኡ ዘውፅእሉ ስም ስምዖን ክኸውን ከሎ ጎይታናን ኣምልኽናን ኢየሱስ ክርስቶስ ድማ ናትናኤል በሎ። ብፈተውቱ ሐዋርያት ድማ ናይ ቃና ስምዖን ገሊላ ቃና ኣከባቢ ስለ ዝዓበየ እዩ ከምኡ ይብልዎ። ሓደ ጊዜ ድማ ቀናኢ ስምዖን ይብልዎ ነበሩ። ምሁር ናይ ኦሪት ስለ ዝነበረ ዘወትር ንሕጊ ቀናኢ ነበረ። ኣብ ቃና ዘገሊላ መርዓ ዝገበረ ዶኪማስ ንቅዱስ ናትናኤል ወዲ ሓውበኡ እዩ። ንጎይታናን ንደቂ መዝሙሩን ዶኪማስ ዝጸውዖም ሓደ ምኽንያት እዚ እዩ። ቅዱስ ናትናኤል ኦሪት ካብ ገማልያል ተማሂሩ ኣብ ትሕቲ በለስ ኮፍ ኢሉ ይትክዝ ነበረ እሞ መሲሕ እንታይ ማለት እንታይ ደኣ ደንጊኻ እንዳበለ ከዓ ይተክዝ ነበረ። መሲሕ ማለት እግዚአብሔር ማለት እዩ። ማእምረ ሁባኣን ወይ ከዓ ፈላጢ ሁባኣን ኣምልኽና ክርስቶስ ከዓ እዚ ፈሊጡ ብፊልጶስ ምኽንያት ጸውዖ። ናትናኤል ንግዚኡ ተኸራኺሩ ነበረ እሞ ድሓር ግን ናይ ጎይታና ማንነት ብደቃይቕ ተረዲኡ ኣመነ። ጎይታና ከዓ ክሕደት ምሽንጋል ኣብ ውሽጢ ልቡ ዘይብሉ ንጹህ እስራኤላዊ ክብል ኣመስገኖ። ሐዋርያ ቅዱስ ናትናኤል ኣብ ትሕቲ እግሪ ጎይታና ኮይኑ ምስጢረ መንግስተ ሰማያት ተማሂሩ እዩ። ብጸጋ መንፈስ ቅዱስ ከዓ ሰኺሩ ብዙሓት ኣህዛብ ድማ ካብ ጸልማት ኣምልኾተ ጣዖት ናብ ብርሃን ኣሚነ ክርስቶስ መለሰ። ብጣዕሚ ብዙሕ መከራ እውን ተቐቢሉ እዩ። ንጎይታና ሓው ዝተባሃለ ቅዱስ ያዕቆብ ብኣይሁድ ድሕሪ ምቕታሉ ድማ ቅዱስ ናትናኤል ናይ ኢየሩሳሌም ካልኣይ ኤጲስቆጶስ ኮይኑ ኣገልገለ። ካብ ኣይሁድ ከዓ ብዙሕ መከራ በፂሕዎ እዩ። ኣብ መጨረሻ ከዓ በዛ ዕለት ብሰማዕትነት ሓለፈ። ኣብ ገድሊ ሐዋርያት ከም ዝተጠቕሰ እዚ ቅዱስ ሰማዕት ዝኾነ ብ150 ዓመት እዩ።
እዚ ማለት ድማ ካብ ሐዋርያት ኣቦታት ብመጨረሽታ ዝዓረፈ ወይ ከዓ ዝተሰየፈ እዩ ንሱ እዩ ይብል። አሜን። እግዚአብሔር አምላኽና ብቅዱስ ናትናኤል ልመና ንሃገርና ካብ ጥፋት ንህዝባ ካብ መቕዘፍቲ ይሰውረልና። አሜን። ካብ በረኸቱ ድማ ይኽፈለና። አሜን። ግንቦት 15 ዝኽበሩ ዓመታዊ ናይ ቅዱሳን በዓላት ቅዱስ ናትናኤል ሐዋርያ፣ ቀናኢ ስምዖን፣ ቅዱስ ሚናስ ባሕታዊ፣ ቅዱስ ቀርጢኖስ ሰማዕት፣ 400 ቅዱሳን ሰማዕታት። ወርሓዊ በዓላት ድማ ቅዱስ ቂርቆስና አዶ ኢየሉጣ፣ ቅዱስ ኤፍሬም ሶርያዊ አፈ በረከት፣ ቅዱስ ሚናስ ግብፃዊ፣ ቅድስቲ እምባ መሪና፣ ቅድስቲ ክርስቲና። በረኸቶም ይሕደረና ብሓለዋኦም ድማ ይርድኡና። አሜን። ኦ ጎይታ ኢየሱስ ንናትናኤል ናብኡ ክመጽእ ከሎ ምስ ረኣዮ ብዛዕባኡ እንሆ ክፍኣት ዘይብሉ ብሓቂ እስራኤላዊ በለ እሞ ናትናኤል ድማ ኣበይ ትፈልጠኒ በሎ። ጎይታ ኢየሱስ ድማ ፊልጶስ ከይጸዋዓካ ኣብ ትሕቲ ኦም ከለኻ ርኤካ ኢሉ መለሰሉ። ናትናኤል ድማ መምህር ንስኻ ወዲ ኣምላኽ ኢኻ፣ ንስኻ ንጉስ እስራኤል ኢኻ ኢሉ መለሰሉ። ኣመነውን። አሜን። ዮሐንስ ምዕራፍ 1 ካብ ፍቕዲ 48 ክሳብ 51 ንረኽቦ። አሜን። ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ። ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም የሉ፣ ዝኽሪ ናይ ጻድቅ ንዓለም እዩ ዝነብር። አሜን አሜን አሜን። ዝወደቐ ዝነጠበ ቃል ኮነ። ዜማ ብኣፈ ቅዱሳን ትጓን መላእክቲ ተኣረመለይ። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር። አሜን አሜን ለይኩን።